ዝድለ፣ ከምቲ እንደልዮ እንተዘይኮነልና፣ ስለዚ ዕለት እዚ ግን ብዙሓት ኣቦታትና፣ ብዙሓት ኣዴታትና፣ ብዙሓት ኣሕዋትና፣ ብዙሓት ኣሕዋትና ድማ ስለ ዝሓለፍሉ፣ እዚ በዓል እዚ በዓልና በዓል ናጽነት እዩ እሞ፣ ስጋብ ሕጂ ዓመት መጸ በዓል ናጽነት እዩ እናበልና ኢና ነኽብሮ ኔርና። ካብ ዝመጽእ ዓመት ግና ናጻ ኮይንና እናነበርናሉ በዓል ናጽነት ከነኽብር ድማ ናይ እግዚኣብሔር ኣምላኽና ሰናይ ፍቓድ ይኹነልና። ኣብዚ ኣብ ቅድሜኹም መጺእና ዘለና ኩልኹም እውን ካብ ርሑቕ ካብ ቀረባ ኣብዚ መጺእኹም ዘለኹም፣ ግዜኹም ወፊኹም፣ ገንዘብኩም ከፊልኩም፣ ኩሉ ነገር ዝኽፈል ዋጋ ከፊልኩም መጺእኹም ዘለኹም ንምንታይ እዩ እንተ ደኣ ኢልና፣ ጥበበኛ ሰሎሞን ኣብ መጽሓፍ ምሳሌ ምዕራፍ 31 ፍቕዲ 8ን ፍቕዲ 9ን እንታይ ኢሉ? ኣብ ክንዲ ዓባስ፣ ኣብ ክንዲ እቶም ጸግዒ ዘይብሎም፣ ኣፍካ ክፈት፣ ኣፍካ ክፈት፣ ብቕንዕና ፍረድ፣ ንሽጉርን ንምስኪንን ብይን ኣውጽኣሎም ኢሉ። እምበኣር ኣብዚ መጺእና ዘለና ንሕና ኣፍ ከለዎም ዝተዓብሱ ስለ ዘለውና፣ ክእለት ከለዎም ክእለቶም ድማ ተነፊጉ፣ ገለ ኣብ ቤት ማእሰርቲ፣ ብተፈላለየ ቦታ፣ ብተፈላለየ ኩነታት ኣብ ሽግር ንዘለዉ ይኣክል ሽግር ኢልና፣ ስለቶም ኣፍ ዘይብሎም ኣፍ ክንከውን፣ ስለቶም ጸግዒ ዘይብሎም ጸግዒ ክንከውን ኢና መጺእና። ምኽንያቱ ስቕ ማለት ልቦና ኣይኮነን። ምስቲ የለኹ፣ ምስቲ የለኹ ኢልካ ስቕ ትብል ተኾንካ፣ ምስቲ ግባር ክፉእ ኢኻ ዘለኻ ማለት እዩ። ነቶም ኣፍ ዘይብሎም፣ ነቶም ጸግዒ ዘይብሎምሲ ኣፍ ኩንዎም፣ ጸግዒ ኩንዎም ኢልና እግዚኣብሔር ኣምላኽ እሞ፣ ኩልና ድማ ነቶም ኣፍ ዘይብሎም ኣፍ ክንኮኖም፣ ነቶም ጸግዒ ዘይብሎም ድማ ጸግዒ ክንኮኖም ኢና ኣብዚ መጺእና ዘለና። ጸግዒ ክንኮኖም እንተኾይንና፣ ኣፍ ክንኮኖም እንተኾይንና ግና፣ ሓንቲ ዓባይ ነገር ኣላ ካባና ድማ እትድለ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 12 ፍቕዲ 25 እንታይ ኢሉ? ነንበይና ዝተፈላለየት መንግስቲ ትዓኑ፣ ነንበይና ዝተፈላለየት ከተማ ወይ ድማ ቤት ድማ ኣይትነብርን ኢሉ። ሓቂ እዩ፣ ክሳብ ሕጂ ፋሕ ኢና ኢልና ኔርና። ፋሕ ስለ ዝበልና ድማ ከምቲ ዝድለ ኣይሰራሕናን። ሕጂ ግን ልክዕ ነዚ ቃል ክርስቶስ ነንበይና እተፈላለየት መንግስቲ ትዓኑ፣ ነንበይና እተፈላለየት ከተማ ወይ ድማ ቤት ኣይትነብርን ኢሉ እዩ እሞ፣ ሕጂ ምፍልላይ ኣብቂዑ ሓደ ኮይንና። ተፋቒርና፣ ናይ ሓደ ጎደሎ ሓደ እናመልኦ፣ ናይ ሓደ ጌጋ ሓደ እናኣረሞ፣ ናይ ሓደ ድኻም እቲ ሓደ ድማ እናሓየሎ፣ ሓደ ኮይንና እንተ ደኣ ኸይድና፣ ብማዕዶ ዘይኮነ ናጽነት ኣብ ውሽጢ ሃገር ከይድና ምስ ህዝብና ከነውዕሎ እውን ንእግዚኣብሔር እንታይ ይሰኣኖ እሞ፣ ኣብ ቦታ፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እታ ቀንዲ ካባና ትድለ እንታይ እያ እንተ ደኣ ኢልና፣ ፍቕርን ሓድነትን እያ። ፍቕርን ሓድነትን እንተልዩ፣ ኩሉ ክንገብር ኢና። ፍቕሪ ኸ መን እዩ? ኣምላኽ እዩ። እሞ ኣምላኽ ፍቕርና ኣጽኒዑ፣ ሓድነትና ድማ ሰሚሩ፣ ናይ ህዝብና ጥዑም ወረ እንሰምዓሉ፣ ናይ ሃገርና ድማ ሰላም እንሪእሉ ዝተረፈ ዘመን ይግበረልና። ኣነ ኣብዚ መልእኽተይ ይዓጹ ኣለኹ። ነዞም ተረፉ ኣቦታት ድማ ዘብርሃሎም ክገብሩ እዛ መድረኽ ገድፈሎም እየ። የቐንየልና።